ሰላም ቤተሰብ ማሂ ዩቲዩብ ከመይኒኹም ተሓንዲኹም ኣነ ድሓኒ እግዚአብሔር ኣምላኽ መስገን ሎማዓንቲ ሒዘልኩም ዝመጻኹ ቪድዮ ደሞ ደስ ዝብል ናይ ፍቕሪ ዛንታ ናይ ገጠር ዛንታ ሒዘልኩም መጺ ኣርእስቲ ናይቲ ዛንታ ደሞ ቀና ክራርን ዝናብ ሓጋይን ይልብል ናው ከብለኩም ኣብቲ ልሙዑን ቀጠልያን ዝኾነ ዓዲ አብርሃምን ጽጌረዳን ካብ ንእስነቶም ጀሚሮም ኣብ ጓሰት ከለው እዮም ፍቕሪ ዝጀመሩ አብርሃም ብናይ ክራር ድርሰቱ እና ጽቡቕ ድምጹ ኣብቲ ከባቢ ፍሉጥ ክኸውን ከሎ ጽጌረዳ ድማ ከም ስማ ንጽህትን ባህላዊ ክእለታ ምዕላም ምስራሕን እተመስገነት ጓል ነበረት አብርሃም ኣብ ትሕቲ ጽላል ዳዕሮ ኮይኑ ክራር ክሃርም ከሎ ጽጌረዳ ድማ ብናይ ስምዒት ዜምኡ ትምሰጥ ነበረት ሓደ ዓመት ግን ኣብቲ ከባቢ ሓደ ዓብዪ ናይ ድርቂ ፈተና መጸ እቲ ዝናብ ሓጋይ ጠለመ ሳዕሪ ማህመነ ወሓይዝ ድማ ነጸፉ ወይም ድማ ደረቁ ናይ ገጠር ናብራ ከምቲ ንፈልጦ ብማሕረስ ስለ ዝምርኮስ እቲ ኩነታት ንኹሉ ሰብ አጨነቆ ናይ ጽጌረዳ ስድራቤት ንእሽተን ድኸም ዝበሉ ስለ ዝነበሩ ናብርኦም ንምድሓን ክብሉ ንድሌታ ከይሓተቱ ንሓደ ኣብ ከተማ ዝነብር ሃብታም ነጋዳይ ከመርዕዋ ወሰኑ እዚ ዜና እዚ ንአብርሃምን ጽጌረዳን ከም መብረቕ እዩ ዝወደቆም ጽጌረዳ ብጣዕሚ ተናዲዳ ብዓሚቕ ጓሂ ተደፊኣ ናብ አብርሃም መጸት አብርሃም ድማ ይሄ ጽጌረዳ ሓፍተይ እንታይ ኮንክ ድኺ ገጽኪ ጽቡቕ የለኸን በላ አብርሃም ስድራይ ንዓዲ ከድሕኑ ኢሎም ብዘይ ፈቓደይ ከቡኒ ወሲኖም ፍቕርና ኣብዚ ከብቅዕ እዩ መስለኒ በለቱ ብንብዓት ሕንቕንቕ እንዳበለት አብርሃም ድማ ንእሽተን ጽንሕ ብምባል ግን ተስፋ ኣይቆረጸን እቲ ባህላዊ ክራሩ አልዕለሞ ብሓባር ኣብ ትሕቲ እቲ ናይ ፍቕሮም ምስክር ዝነበረ ዓብዪ ዳዕሮ ተራኸቡ ከምዚ ድማ በላ ጽጌረዳ ሓፍተይ እዚ መሬት እዚ ንግዚኡ እዩ ደሪቑ ፍቕርና ግን መለኮታዊ እዩ ኣይነቅጽን እዩ ድማ በላ ንስድራኺ ዘድልዮም ናይ ንዋይ ሓገዝ እንተደኣ ኮይኑ ኣነ ናብ ከተማ ወሪደ ለይትን ቃትርን ሰሪሐ ነቲ ጸገም ክፈትሖ እየ በላ ጽጌረዳ ድማ ሕንቕንቕ እንዳበለት ከመይ ጌርካ ኣብ ከተማ ኬድካ ክትሰርሕ ትኽእል በለቶ ጥራይ ንስኺ ጽንዕቲ ኩኒ ንፍቕርና ኣሕሊፍኪ ኣይትሃውዮ እምበር ንሱስ ንዓይ ግደፍዮ ጽጌረዳ በላ በቲ ምሸት እቲ አብርሃም ሓደ ሓዱሽ ናይ ቃልስን ተስፋን ዜማ ብክራሩ ተጻወተላ እቲ ዜማ ብፍርህን ስግኣትን ኣወጊዱ ናይ ጽንዓት መንፈስ ዘርእያ ነበረ አብርሃም ንጽባሒቱ ንከተማ ወረደ ካብኡ ከዓ ናይ ህንጻ ስራሕን ናይ ምሸት ባህላዊ ሙዚቃን ብምስራሕ መዓልታዊ ከይደቀሰ ይጽዕር ነበረ ጽጌረዳ ድማ ኣብ ዓዲ ኮይና ካብ አብርሃም ወጻኢ ንማንም ሰብ ኣይሞርዐን ክትብል ንስድራኣ ብትብዓትን ብኽብርን ኣረድአቶም እቲ ናይ አብርሃም ጻዕሪ ድማ ፍረ ኣፍርዩ እኹል ገንዘብ ሒዙ ናብ ዓዲ ተመለሰ ንስድራኣ ዘድሊ ኩሉ ድጋፍ ኣማልአ እቲ ኣብ መንጎኦም ዝነበረ ናይ ቁጠባ ጸገም ድማ ብጻዕሩ ዓጸቦ እቲ ዝናብ እውን ከም ልማዱ ክረምቲ መጸሞ ዘነበ መሬት ድማ ለምለመት ቀጠልያ እውን ተሸፈነት አብርሃምን ጽጌረዳን ብዓብዪ ናይ ገጠር ሎማዓንቲ ዝበልኩ ዛንታ እዚ መስል ነይሩ ቀዳማይ ክፋል ካልኣይ ክፋል ሒዘልኩም ክስካዕ ትመጽእ بسلام يسنحنا إن لايك شير سبسكرايب ناقوركم سلة بارتاتعني እግዚአብሔር አምላክ ይኽብረለይ ብጣዕሚ ለመስኪን ሕዝውን ምብርታዕኹም ሃናጽ ልኾነ ርእይትኹም ኣብ ኮሜንት ኣቕምጥለይ
ቻው ቤተሰብ።